أبتي كونتات بمليون برغت معرف شمونتي إذا تقصي كابي نابي مخانون كرد أي كعلن حسن نتحيزاتا زنبرت كلاشن كاب أحديقو قديموا نتابرت أبشمت أجيرو أدرجان نتوقسن أبتكان على قاتو رأيتو كله كنا حوس والسيلوا بواق واقوات عزو زنبرت تنحي لازر آيتوون قد أمنو تسقما حلمات قتصل كم زنبرتون دارقا رقاقصت كام نايتيت متقواس حليفو نام ناي سانجا تسقاقيري نيرو وتعدرات إثيوبيا درو أتيوم كل تسراوي تحواوي سيو حجة صلاتا بإيدهم منكحزوا كم زغولو تردأت أتقدم زغرات زنبرة زفره ورتات نبأ مرأة مليسو كالمساد ليه تقورت أفيوا كابتن مس أزنبرا كلت بومباتات نتحنتي أب إيد حزتا ناو حسنا قوامتت حسن سنكل كليلو خودق زرعيت مسلا قنانا بقنا معدوات حدا كابيناي شنخ مخانو زي فلطة وتهدر فتيت أخت أمتا رأيت لعلن تحتن كتبل ناي أفلبان ملاقوم تفتيقم كم زنبرو تعذبت بفرقي تقاليعو زنبرت باتا نقاده كم سحبو بغصبت عين رأيت نفسنا شفنت نتاب إذا زنبرت بومبا قلبيتا قد فتحت غالست اتحجي كابت سلاقي مخانو تردعا وتحدر مسكين مخانا التردعو يزمسل في الشختاب زمسلات أمتار آيا نابا قصي يقرب زلو خينون تردعا بإيدو حزاز دليه يزمسل نزدما كم موتن العلى فرحتو ويانا حيزون كتصاوت الكنيم زدليو زبل زربا أبا أمرأك الحي نتاز فتحة تاز مسلا بومبا كم أمننا بقص دربيتا أي ساعتتون دننيلو قص دريزو ناو أكاقن رأيتو أبا فنجاتا حيزوا زنبرة برت سانجاتا زرقيحو كم زنبرة استوعلت تسياق زنبرون مسلا ندحريت كتبل قبل علتو مودي قم زنبرو تعنكي فاودغت تقورت أفيوا عنك أرخصاب زفقدت لاواتشجت قنا دمت أنا ويحكي كده كامناتا زبرتع دمتي نتكباب عبللو تقدمات دربيتا بومبا تفنجر مخانا رسيعتها اتزهر متسبون بأمني زفتنت اللو مسيل وكخونا اللو نزي كي تحسبو اللغنا اتزعب كنت نا أمرات غطات صرو درو أكلاتا بدم تشفينو قلم محاور دما أبقلنا فرفر كل رأيت كابزن العلي إعين تاخد تصوري كالون سلمات قريدو كابت مرير حكي قلا نغندي زأكل أوان مرأة سحيتا كم زنحتا يتردعان ننوح أوان كخونا لهو مخنياتو حجي كابتي برعدي تقوطات صرا كبابي رحيقها نفسها رخيبتا أبن أديدة كيسا كم زلا إنها تردعا كبابي عبز تأمتت زايد عبدقا كوفي لها رأيات لحين مستقات أما هرمي لحفتي إنا بلد زايد قلابي تأسع متاع
ቃላት ከይተለዋወጣ ድማ ተሓቋቒፈን ብብኽያት ተነኽነኻ። ጽንሕ ኢላ ሄርሜላ ብዛዕባ ኣካላታ ዘከረት። ቅድሚ ሃለዋታ ምስ ሓታ ገለ ዘሰክሕ ምርኢት ተዓዚባ ነይራ እንድያ። ሰብነታ ባዕላ ክትፍትሽ ናብ ነብሳ ሃሰው በለት። ወላ ሓንቲ ኮንክን ሄርሚ እዝጌር ምሒር ክሎ ንሕና እውን ወዲቕኪ ብደም ጨቂኺ ምስ ጸንሐክና ሰንቢድና ነርና። ታዝደርበኽያ ቦምባ ኣብኡን ዝነበሩ ኹላቶም ይሃሪማቶም። ሽዑ ብጾትና ብድሕሪት መጺኦም ነታ ካናልኣትዮማ ስኺ ኸኣ በትፋሕ ዝበለ ኣካላት ተሸፊንክ ጸኒሕክዮም። ድሮ ትንፋስ ሰብ ኣሕሊፋ ማለት እዩ። እቲ ለውጥታት ኣመና ቐልጠፋ። ካብ ፍርህ ናብ ድፍረት፣ ካብ ድፍረት ናብ ጭካነ፣ ሕጂ ኸኣ ቀታሊት ኮይና ማለት እዩ። ዓቕሊ ምስ ጸበበኒ እኮ ኣይሓሰብ ኩሉን ክቐትል ኢለ ኣይኮንኩን። ዛይድ ሓብተይ እንታይ ዝገብሮ ሰብ ቀቲለ ማለት ድዩ? ቀያ ክፈጺምከ ሄርሜላ ሓብተይ ክቐትሉና ናብ መጹ ደኣ ከምኡ እንተዘይትገብረ ኸዓ ኣመይት ክመሃለኺ። ሓሰንከ ሓሰን ኣበይ ኣሎ? ልባ ቁልጡፍ እናወቕዐ ሓተተታ። ዛይድ ንኽትምለስ ዘጋዕ ምስ በለት ሄርሜላ ልባ ክብደት ወሲቑ ንውሽጢ ኽጥሕል ተፈለጣ። ሓሰን ክወድቕ ከሎ ሪኣቶያ። ብዝኾነ ግና ካብ ክፉእ ክድሕን ተመነየትሉ። እቲ ተኣምራት ዝበሃል ምሕረተኛ ኣጋጣሚ ካብ ዝኾነ ጊዜ ንላዕሊ ሕጂ ክፍጸም ተመነየት። ምእንቲ ድንጋጸ ብዙሓት ምእንቲ ዘይነብን ኣሚራን ስለ ፍትሒ ስለ ጽቡቕ ሓሰን ክድሕነላ ድልየት። ባሃገት ብእህታ ተማህለለት። ተሰዊኡ ድዩ ኢላ ክትሓታን ከላ ቃላታ ኣብ ጎረራኣ ተላሕዲዱ ኣሕነቕነቓ። ዛይዳ ኣይመለሰትን። ካብ ዒንታ ዘምለጡ ኮረርታ ንብዓት እኹላት መልሲ ነበሩ። ከብዲ ሄርሜላ ግልብጥብጥ ኢሉ ክርብሻን ኣይ እናበለት ክትበክን ሓደ ኾነ። ድምፀን ሰሚዖም ሰባት ተኣኻኺቦም እውን እንተገንሕወን ኩሉ ረሲዕን ተተሓሒዘን ንህይወት ብብኽያተን ኣመራርኣ። ንመስዋእቲ ሓሰን ክትቅበሎ ኣዝዩ በርትዓ። ኣብታ ናይ መወዳእታ መዓልቲ ኣዝዩ ሕያዊ ዝነበረ ዝኽርታቱ ኣብ እእምሮኣ ብድሙቕ ስእልታት ይመላለስ። ሕጂ ንሓሰን ከም ዘይንቀሳቐስ ዘይርኢ ዘይሰምዕ ጌራ ክትሪኦ ይከኣለትን። ኣብታ ክፍሉ እቲ ወይላ ክትረኽቦ ትኽእል ኮይኑ ተሰምዓ። ብዛዕባ ዘይኩነታት ክዕልላ ትጽበዮ። ብጻይካ እንተተሰዊዩ ሓዘንካ ክትገልጽ የብልካን ዝብል ዘይርዳኣ ባህሊ ጸኒሑ። ኩላቶም ስውኣት ማዕረ ክረኣዩ ስለ ዘለዎም ነቲ እትፈትዎ ብፍሉይ ከተልዕል የብልካን። ኣብ ክንዲ ሓዘንካ በቲ ዓወት ዝበሃል ጥራይ ሕጉስ ክትመስል እውን ትጽቢት ይግበረልካ። ሄርሜላ ነዚ ከኣለቶን ካብ ሰብ ተኸዊላ ጓሂኣ ብብኽያት ትውፅእ። ዝቐይሑን ዝሓባበጡን ዒንታ ግና ኣይክውልዋን። ንመዓልታትን ሰሙናትን ካብዚ ናይ ንብዓታት ኣኺላ ክትወፅእ ኣይከኣለትን። ብድሕሪኡ ቀይዲ ዘምጽኣላ ኩነታት ጥራይ በዝሐ። ጋዜጠኛታትን ጎስጎስትን ናብቲ ድፋዕ እናመጹ
ሬሳታት ወተሃደራት ይስእሉ። እዞም ጨና ክገብሩ ዝጀመሩ ሬሳታት ስልማት ትድፋዓት ይመስሉ ኣይእለዩን። ስእልታት ሬሳታት ክልዓል ከሎ እተዓወቱ ኮይኑ ዝስምዖም ገለ ውሑዳት ካብ ብፁታት ከም ዝነበሩ ኣስተባሃለት። ብሕልፊ ወጻእተኛታት መጺኦም ክስእሎም ከለዉ ውርደት ይስማዓ ነበረ። ካልእ ዘዛርብ ምዕባለታት ኳ የምስኢኖምልና ሕጂ ጻዕድኦም ወላ ብጮኦም መጺኦም ብምቅትሳል ነየድንኹን ኣለዉ ትብል ምስ ብፁታ። ሓደ መዓልቲ እኳ ሓደ ጻዕዳ ጋዜጠኛ እውን ቀሪብዋ ነይሩ። ፍሽኽቲ ይፈተወትሉን። ቅድሚ መቕረፂ ድምፂ ምውዳዱ ምልክዕቲ ምዃና ገለጸላ። ናይ ትሕትና ምስጋና ቕረበትሉ። ካሓታ ምቹእ ባይታ ከም ዝፈጠረ ተረዲእዎ ግዲ መሳሪሒኡ ዋዲዱ ነዚ ዓወትኩም ከመይ ትገልጽዮ ክብል ኣማ ትሕቶ ቕረበላ። ኣይተዓወትናን ረኣዮም ነዚ ሬሳታት ኢላቶ ካብኡ ረሓቐት። ጋን ኣትይዎ ክጥምታን ከሎውን ኣይተገደሰትሉን። ብዛዕባ ጠንቀት ሽግር ንዓለም ብግቡእ ከቃልሑ ዘይከኣሉ ጋዜጠኛታት ሕጂ ንህልቂት ደቂ ሰብ ከም ግጥም ኩዕሶ እግሪ ገይሮም ከዘንትውዎ ምትግሆም ኣጓያ። ሬሳታት ተመሳሰልቲ ፍጥረት ስኢሎም ኣበይ ከም ዘለዋ ዘኪሮምን ናይ ዘይፈልጥወን ሃገራት ናይ ኩናት መንፈዓተን ከጉልሑ ይሸባሸቡ ምንባሮም ኣርመማ። ክሰኣል ዘይከኣል ጓሂኣ ብሆይሆይታን ዓውዓውታ ፕሮፓጋንዳን ተዓቢጥዩ። ገጠምትን ተላሂትን ዓብዪ መኽሰብ ከም እተረኽበ ገይሮም ከቕርቡ ንጥፈት ኣረአዩ። ናይቲ ፊልም ኮይኑ ተራእዮም ፍጻሜ ወነንቲ ክኾኑ ክሳዕ ምፍታን ይምጠጡ ዝነበሩ እውን ኮይኑ ተረድኣ። በዓል ሓሰን ናብ ማዕሙቕ ምድሪ ኣትዮም ኣብ ልዕሊኦም ድማ መቃላሕቲ ይላህዩ። ኣዲታት ዓልላ ይብሉ ጎስጎስቲ ድሓር ክእብድወን ዝኽእሉ ይመስሉ። ኤርትራ ሃገርና ብደም ደቃ ከቢራ ይገጥሙ። ነቲ ምፍሳስ ደም ልክዕ ምስቲ ግጥምታት ክትጸሓፍ ዝፈስስ ዘሎ ቐለም ብርዖም እናመሳሰሉ ንመስዋዕትን ጅግንነትን ብዘይብቂ ቓላት ክገጥሙሉ ተላዕሉ። ደቂ ሃገሮም እኳ ህይወቶም ዘይበቐቑሲ እዞም ካድራት እንታይ ኮይኖም እዮም እሞ ቱታ ምባል ክነፍጉ። ሄርሜላ ንነዊሕ ጊዜ ንሓሰን ብሓቂ ሰኣነቶ። ብዙሓት ሕልምታት ንሓሰን መሊሶም ኣምጽኡላ። ሓሰን ግና ኣይተረኽበን። ኣብ ክንድኡስ ዘሕረቕዋ ነገራት ዳኣበርከቱ። ሓደ ሰሙን ኣብ ዘይመልእ ጊዜ መተካእታ ሓሰን ዝኸውን ሰብ ተመዲቡ መጸ። እዚ ሰብ እዙ ወዲ ፖሊስ ብዝብል ሳጓ ይዝፍለጥ። ንወዲ ፖሊስ ቅድሚኡ ትፈልጦ እያ። ንሱውን ምስ ረኣያ ከም ዝዘከራ ገለጸላ። ኣይቀሰነትን። ካብኡ ንላዕሊ ዘሻቐላ ጉዳይ ግና ነቲ ፈለማ ኲናት ሃዲሙ ተባሂሉ ተቐጽዖን ዝረኸቦ ውርደትን ንምሕካኽ ከርእዮ ዝኽእል ዘየድሊ ጠፋሕፋሓት እዩ። ወዲ ፖሊስ ንስግኣታ የፍሸሎን። ነታ እንዳ ሓይሊ ናብ ምውፋራ ጋይሽ ቀየራ። ኣዘዝቲ ቦጦሎኒ ኮሚሽነሩ ከምውን ምምሕዳር ቦጦሎኒ ኣዘዝቲ ሓይልታት መምስ ሬድዮ ኦፐሬተራቶም ይመጹ። ቡን ይፈልሓሎም፣ መግቢ ይቕረበሎም። ነታ ኽፍሊ ብድምፆምን ትኪ ሽጋራታቶምን ይመልእዋ። ንሱ ዘይኣክል እናመሰሎም ድማ ጽይቕታትን ባኽኦም ይውስኹ። ሄርሜላ ዓቕላና ጸበባ ወፂያ ትኸይድ እሞ ነዛይድ
نبينا قديفة يا إلانا تسكف الدماء نتم وصعات أبدلو ود بوليس بزي فقاد وصيكي إلو مغصح يجمر النبرة قنا يرسن تراي زنبرة